ክርስቶስ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ መላእክት This is a demonstration of Wirecast. በእንተ መላእክት መሐረነ ክርስቶስ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ ነብያት መሐረነ ክርስቶስ በእንተ ነቢያት መሐረነ ክርስቶስ ነብያት መሐረነ This is a ክርስቶስ demonstration of በእንተ Wirecast. ነቢያት መሐረነ ክርስቶስ ነብያት መሐረነ ክርስቶስ በእንተ ነቢያት መሐረነ ክርስቶስ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ ዮሐንስ መሐረነ This is a ክርስቶስ demonstration በእንተ of Wirecast. ዮሐንስ መሐረነ ክርስቶስ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ ሐዋርያት መሐረነ ክርስቶስ This is a በእንተ demonstration of Wirecast. ሐዋርያት መሐረነ ክርስቶስ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ ሰማዕታት መሐረነ ክርስቶስ በእንተ This is a demonstration of Wirecast. ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ በእንተ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ በእንተ ጻድቃን This is a demonstration of Wirecast. በእንተ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ በሰንበት መሐረነ ክርስቶስ በእንተ ሰንበት መሐረነ በእንተ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ This is a demonstration of Wirecast. መሐረነ ክርስቶስ በእንተ ሰንበት መሐረነ ክርስቶስ እግዚኦ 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 መሐረነ This is a ክርስቶስ demonstration of Wirecast. እግዚኦ መሐረነ ክርስቶስ ተወልድኪ ሐወሰነ ማርያም ሳሊለነ ማርያም ሳቱ ተግባረ ደዊሁ This is a demonstration of Wirecast. ኩሎ መዓልተ ወኩሎ ሌሊተ
ወይነ እግዚኦ አውርድ ምህረትከ በላዕሌነ እግዚኦ አቁርብ This is a demonstration of Wirecast. እግዚኦ ቀቦም ለኩሎሙ ህዝበ ክርስቲያን እግዚኦ አይርፍ ነፍሳት አግብርቲከ ወአእማቲከ ኩሎም ክርስቶሳውያን እግዚኦ ቀቦ ለርእሰ ሊቃነ ጳጳሳቲነ አባ አንጦንዮስ እግዚኦ ቀቦ ለጳጳስነ መቃርዮስ እግዚኦ ቀባ This is a demonstration of Wirecast. እግዚኦ ቀባ ለዛቲ ሃገር እግዚኦ ቀባ ለመካንነ ደብረ ሰላም መድኃኔዓለም ኣብ ምድሪ ዘሎ መዓት ኣቑረልና ኣብ ኣርያም ዘሎ ምሕረት ኣውርደና ከም ምሕረትካ እምበር ከም በደልና ይትኺደና ንሕና ንህዝብና በዲልናካ ኢና እሞ ይቕረ በለልና ብዓይኒ ምሕረትካ ጠምተና ወዲ ሰብ መወዳእቱ እንተፀበቐ እሞ መወዳእታ ኩልና This is a demonstration of Wirecast. እዛ ዘለናየ ሃገር ሰላም ንሃገርና ንህዝብና ንጎራብትና መንጎና ንኣብያተ ክርስቲያናትና ድማ ሰላም ሃበና ቅዱስ እግዚአብሔር ኣምላኽና ነቦና ቅዱስ እንጦንዮስ ድማ ብህይወት ብጥዕና ሓልወልና ክሳብ ሕጂ እውን ን16 ዓመት ንስኻ ኢኻ ምስኦም ነርካ ሰብ ኣይነበረን ኩልኸ ድሕር ኩልኸ ሃድም ንስኻ ግና ብመላእኽትኻ This is a demonstration of Wirecast. ሕየልካ ክሳብ እዛ ሰዓት እግዚኣብሔር ኣምላኽና ንስኻ ፈውሲ ንስኻ መድሃኒት ንስኻ ምርኩስ ንስኻ ሓይሊ ንስኻ ፀግዕ ኮንካ ስለ ዘፅናሕኸዮም ነመስክነካ ሕጂ ድማ እግዚኣብሔር ኣምላኽና እሳትኻ ምስኦም ኩን እግዚኣብሔር ኣምላኽና ምስኦም ኩን ዕድመ ንልምን ዘለና ንዓና ንንስሓ እንተተጣዓስናሉ ከም ሰብ ድማ እግዚአብሔርን ቅረታልና ንዓኹም ድማ This is a demonstration of Wirecast. ሕጂውን ንስኻ ምስኦም ኩን እግዚአብሔር ኣምላኽና ሕሊፍካ ንገበርቲ እካይ ትሃበልና እግዚአብሔር ኣምላኽና ስለ ኩሉ ተመስገን ኩሎም ኣብ ጭንቂ መከራ ኣብ ፀባን ዘለው መሰሮ ፍጠረሎም ሃገር ብምልእታ ቤት ማእሰርቲ ብፀልማት ኣብ ጭቆና እያ ዘላ እግዚአብሔር ኣምላኽና ኩሉ ነገርና ንዓኻ ሓሊፍና ንህበካ ኣለና ብኢድ መላእኽቲ ሓልወና ተወዲና ቅድስት ድንግል ማርያም በረኸት ረድኤት ክፈለና እናኣትዎ ዘለና ዘመን ድማ This is a demonstration of Wirecast. ፍትሒ ክንገብረሉ ሰላም ክንደልየሉ ሓቂ ክንዓየሉ ንስኻ ሓግዘና ዘመን ኣይኮነን ዝልወጥ ንሕና ክንልወጠሉ ዘመን ኣይኮነን ዝሕደስ ንሕና ክንሕደሰሉ ንስኻ ሓግዘና ኣብ ሰማያት ትነብር ኣቦና ስምከ ይቀደስ ንስኻ ትምጻእ فقد كامت أبسما يكون مدام مدري كنا ألا تنجرنا لو ما حبنا نحن نزودلنا بدلهم كم تحدقنا بدلنا أوسانا عندنا وكفاد حنا نبر فتنا يتطولنا نقصن حيلين كبرنا. This is a demonstration of Wirecast. قدس جبريل ملا سلام بحلنا خدنقل بسقاه وندنقل عدي جابير تبعت بيت سلام لك الله سقكان السبرختيقي فركر السمر وملت تسقى جابير مساقي أو في الست دس يلكي حياتنا خسريلنا نفت ودخي يسوع كريستوس منتنا محرات لمن لنا آمين. This is a demonstration of Wirecast. This is a demonstration of Wirecast.
This is a demonstration of Wirecast. ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺ ናብ ፍቁር ወድኺ ጸሊልና ለምንልና ኃጢአትና ከሓድገልና ንአብ ንወልድን መንፈስ ቅዱስ ክብርን ምስጋናን ይኹን ለምን ኩሉ ሰዓት ንዘለዓለም አለ አሜን ተንስ This is a demonstration of Wirecast. ተሳሃለን ሰላም ለኩልክሙ This is a demonstration of Wirecast. ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ንንጽሐና ወርያትካ ነዚ ንስኻትኩም ትሪእዎን ዘለኩም የብዛት ነቢያትን ጻድቃን ደለይ ግና ካይረአዩን ነዚ ንስኻትኩም ሰምዑ ዘለኩም ክሰምዑ ደለይ ግና ካይሰምዑ ግና ዝርእያ ዘሎ ዓንትኹመን ሰምዓ ዘሎ ኣእዛንኩም ጻትዮን ዝርከብና ኣነ እውን ከማዕታቶም ቃል ቅዱስ ወንጌልካ ክንሰምዕን ክንሰርሕም ጸሎት ቅዱሳን ብቕዓት ግበረና This is a demonstration of Wirecast. በእንተ ወንጌል ቅዱስ This is a demonstration of Wirecast. ቅዱስ እግዚአብሔር ይነብር This is a demonstration of Wirecast. ቅዱስ መላእክት አሕዛብ ተጋብኦ ምስለ አምላከ አብርሃም እስመ ለእግዚአብሔር ጽኑዓነ This ምድር is a demonstration of Wirecast. ተላሉ አብየርሰ ይነብር ዲበ መንበሩ ቅዱስ መላእክት አሕዛብ This is a demonstration of Wirecast. ምስለ አምላከ አብርሃም እስመ ለእግዚአብሔር ጽኑዓነ ምድር ፈድፋደ ተላሉ This is a demonstration of Wirecast. እግዚአብሔርሰ ይነብር ሀበ መንበር ዲበ መንበሩ ቅዱስ መላእክት አሕዛብ ተጋብኦ
ምስለ This is a demonstration of Wirecast. እስመ ለእግዚአብሔር ጽኑዓነ ምድር ፈድፋደ ተላሉ This is a demonstration of Wirecast. ይነብር ዲበ መንበሩ ቅዱስ መላእክት አሕዛብ ተጋብኡ ምስለ አምላከ አብርሃም This is a demonstration of Wirecast. ጽኑዓነ ምድር ፈድፋደ ተላሉ እግዚአብሔር ይነብር ዲበ This is a መንበሩ demonstration of Wirecast. መላእክተ አሕዛብ ተጋብኡ ምስለ አምላከ አብርሃም እስመ ለእግዚአብሔር ጽኑዓነ ምድር ፈድፋደ This is a demonstration of Wirecast. ተላሉ ሃሌሉያ ቁሙ ወአጽምዑ This is a demonstration of Wirecast. ቅዱስ ዜናሁ ለእግዚእነ ወመድኃኒነ This is a demonstration of Wirecast. ኢየሱስ ክርስቶስ This is a demonstration of Wirecast. This is a demonstration of Wirecast. እግዚአብሔር ስብሐት ለከ ክርስቶስ እግዚእየ ወአምላክየ ኩሎ ኩሎ ጊዜ
This is a demonstration of Wirecast. بحيلك دقفنا قورنا خديكا تعرقنا كم محرت كامبر كم بدلنا يتخدنا ودسها مودعته انت تصبق ايمو مودعته كلنا تصبق لنا نبونا دما اجابير املخنا بتعنا بهوات حلولنا كم قدم كات صقخنا لنا نسخا اجابير املخنا حيل خنا لنا فوس خنا لنا مدانيت كنا لنا مركز كنا لنا كل نجر اجابير املخنا. This is a demonstration of Wirecast. كل نجار حلفنا نهبك لنا بسماء تنبر ربنا سمكاي قدس منقصة تمسا فغاركا خمتا بسماي كم دمام ندريخو نعلات انجرانا لمهابرنا نحنا نزبدلنا بدلهم كم زحدقنا لهم بدلنا أبسانا دقلنا كاب كل وعدنا نمبرنا فتنا يتتورنا من قصة حايلين كبرت نزل عالمنا تكاي مؤمن زيتي مرام بناي قدوس قبريل ملاخ سلامتا This is a demonstration of Wirecast. بسقاخو النقل أدى እግዚአብሔር ቤታ ሰራዊት ሰላም ለካለሁ ስኺኻ በንስ ብረኽት ይኺ ረኸርስኹም ብሩኽ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ ይበል ኃጢአትና ክሰሪየልና ናብ ፍቁር ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። ወንጌለ መንግስቶ ጽድቆ ዘአውፌና አውፌኮከ መንግሥተ ሰማያት ቀሪባላ እሞ እመኑን ተነስሑ። ጎይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገል ቃል ካብ ወንጌል ማርቆስ ወደ መዝሙርን ሐዋርያን ዝንገል ቃል ባርኽ ንኽብረ መንግስቱ ንዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ማርቆስ ምዕራፍ 13 ካብ ቁጥሪ 32 ክሳብ ፍጻሜ ብዛዕባ እታ መዓልቲ እቲኣ እታ ሰዓት እቲኣ ግና ኣብ ወደ ኣንበር መላእክቲ ሰማይ ኮነ ወዲ ኮነ ሓደ እኳ ዝፈልጣ የልቦን እቲ ግዚኡ መዓስ ምዃኑ ኣይትፈልጡን ኢኹም እሞ ተጠንቀቑ ንቑሑን ጸልዩን ከም ዝገሸ ሰብ እዩ ቤቱ ክሓድግ ከሎ ንባረቱ ስልጣን ሃቦም ንነፍሱ ወከፍ ከዓ ዕይኦ ንሓላው ደገ እውን ክነቅሕ ኣዘዞ እቲ በዓል ቤት መዓስ ከም ዝመጽእ ኣይትፈልጡን ኢኹም እሞ ወይ ምሸት ወይ ፍርቂ ለይቲ ወይ ደርሆ ነቆ ወይ ከዓ ንግሆ ብድንገት መጺኡ ደቂስኩም ከይረኽበኩምሲ ስለ ዝንቕሑ እዚ ንኣኻትኩም ዝብለኩም ዘለኹ ንኹሉ ሰብ እብሎ ኣለኹ ንቕሑ። إذن زلوا يسمع نعم من قال قدس وانجيل شدان زنك مسواج زسر كذا نجارم مبدين أملاك من دان يسوع كرساس من درتن سامتان كرمرجته وسسماي بركة تسقاه عبترديته يحلو مثل كل الناس بكريستيان لا علم علم قدوس እግዚአብሔር ቅዱስ ኃያል ቅዱስ ሕያው ዘይሁን
ዘተወልደ ማርያም ቅድስት ድንግል ተሳሃለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይሞት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳሃለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ዘተንሥአ እሙታን አመ ሣልስት ዕለት ዐርገ በስብሐት ውስተ ሰማያት ወነበረ በየማናሁ ዳግመ ይመጽእ በስብሐት ይኮንን ሕያዋነ ወሙታነ ተሳሃለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ዓለመ ዓለም አሜን ወአሜን ለይኩን ለይኩን ቅዱስ ስሉስ እግዚአብሔር ሕያው ተሳሃለን ጸጋሁ
ምስለ መንፈስከ ሰብሖ አኢኩትዎ ለአምላክ ርቱዕ ይደሉ መድኃን ነብስናን ዝኾንካን ዘይትልወጥና ኻነ ኣብ መሰረት ጥበባትን ዓቃባ ኣልባብናን ዓልብናና ዘብራኸልና ጸልማት ሕልናና ኣርሒካ ብናትካ ኣእምሮ ዝኸለልካና ንስኻ ኸ ነቲ እንትፋት ወፌ ነቲ ሰመት ዝቀለ ወድኻ ድሓንካዮ ብዘይጠፈእ ሓደስካ ብትእዛዝካ ድማ ስህተታት ጠፍአ ነቲ ጠፍአ ደለኻዮ ብሞት ወድኻ እውን ተበጀኻዮ ጎይታ ምእንቲ እዚ ንሕና ባሮትካ ንመስክነካ ኣሎና ንስየብሃከ እግዚኦ ኦ ጎይታ ንውድሰካ ኣለና ሊቃነ መላእክት ብዘይቋር ምስጋና ማሌት ኩሉ ሰዓት ዘመስግኑኻ ኢኻ ጎይታ ዝኣጋሲ ብኣኩቴትን ብማሌትን ኩሉ ሰዓት ዘመስግኑኻ ናይ ኩሩ ምስጋና ይቅድም ምሳኻ ዝነበረ ናትካ ቃልእ ናትካ ምኽርን ናትካ ጥበብን ናትካ ምፅሓን ዝለኣካ ኢኻ ዓለም ከይተፈጥረ ምሳኻ ሃልው ዝኾነ እወቲ ባህሪ ሰብ ንምድሓም ስጋ ተገልፀ ቃልካ ባርጣት እያ ተሓራ ዘውፃና ወድኻን ፈቁርካን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና ባሮትካ ንውድሰካ ኣሎና ንውየድሰከ كما قلبنا نصار ساكزي وداسي نقرب لك لنا نفس تحوتها زري نشنو من فشل زيبل نتم تصدر قبل من زر دمن نتم ابرك لك حتى اتوحي تم ساقي مدحن تم يزخل انكفاز بكل لهم عرك منان صار كان زمسكر لهم نصحن مدار يم بصدق نسسو وسمعين ببلت كداني زغتا ما زعلنا تامر امزغانا امنت انكو امن بسنا بصغان حيلن كتكون تقلبت كريستيان قن مرازب وغويتا كيربنا كل سانا خنا ودسنا بو امثال منكس قبل باتنا نمسلالنا باخام بقر ودخان قويتانا إيسم بمسكانا صنعة زلكان زل عالم عالم زبتو لك سبحان العالم آمين آمين يبلو ملائكة السماء بشدانا قالوا سلسوا قالوا بأماني السمو بماريام ولادتي لمننا محرا أملاخ محرنا يقربها لا أملاخ قرب لنا سلام زو علكنا نمسكنك سلام كتحضرنا رمان لمنك صلاتنا لمننا مهلنا رما تقبل لنا نبنا قدس انطن يستمع جابير أملخنا نسخات صلال كنا لنا كابتن سمع ورق جابير أملخنا نسخة حلولنا سخام ساعتهم كون قبرت كأداوم حزلنا قدس جابير أملخنا كساعجون بشوات مصنحهم ناتك حيلي ناتك رديئة تيمو جابير أملخنا حجون نسخاردا أيتفليم صلال كاودو قلم قبكم قدس جابير أملخنا ملاقت مرت لي كحلولنا نعنا دما سنايك نحسب سنايك نقبر صبوك نزعرب حق نفلت نفس مايك نطمت نتكافينا كالو خين خو نسخ حق زنا كبدينا قدس رنجل مريم بركة رديت كفلنا كم تنهوري الزمهر كيوم نفس مايات نبر ربنا نولنا نسوعك لنا سمك يقدس من جسخات مسان فاركا خمت أب سمايكم ودم أمدريخون علات نجرنا لو مهابنا نحنا نزبدلنا بدلون كم زحدقنا بدلنا أوسنا ندقلنا كفو علينا النمبر فتنا يتكوننا من قسن حيل كبر نزل علينا كاي مؤمن او زيتي مارا مناي قدوس كبير سلام لك لحلنا خير نقلك بسجاكون
أدي እግዚአብሔር ተባዕት ጎይታ ሰራዊት ሰላም ለኩሉ ስኺ ኻበንስ ብረኽቲ ረኸርሶም ብሩኺ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ በልኪ ኃጢአትና ክሰሪልና ናፍቁር ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን